ናይ ሎማዓንቲ መልእኽቲ ስብከተይ እምበኣር ኣብ ቤትኤል ተቐመጥ። ስብከተይ ኣብ ቤትኤል ተቐመጥ። እግዚኣብሔር ይመስገን። ኣመጻጽኣን ትርጉምን ቤትኤል ክንርኢ ቀዳምነት እቲ ዝበለጸ እዩ። ስለምንታይ እዩ ሓደ ክርስትያን ኣብ ቤትኤል ምቕማጥ ዘድልዮ? እንታይ ዓይነት ትርጉም ስለ ዘሎ? ምስጢራዊ ናይ ቤትኤል እንታይ እዩ? እዚ ስም እዚ ዓብዪ ትርጉም ዘለዎ እዩ። በዚ ነገር እዚ እግዚኣብሔር ሓሊፉ ንውሽጠይ ከም ዝመሃረኒ ንዓኻትኩም ከም ዝምህረኩም ከኣ ርግጸኛ እየ። እዚ ቤትኤል ዝብል ክንርኢ ከለና ኣብ ምዕራፍ 28 ዘፍጥረት ኢና ንረኽቦ። ኣብዚ መጽሓፍ ዘፍጥረት ምዕራፍ 28 ያዕቆብ ካብቲ ምትላል ኣብ ልዕሊ ሓዉ ኤሳው ዝገብሮ ዝነበረ ሃዲሙ ክኸይድ ናብ ኣኩኡ ላባን ኣብ መገዲ ጸሓይ ዓረበቶ ይብለና። እግዚኣብሔር ዝተመስገነ ይኹን። ተስፋ ኣብ ዝሰኣነሉ ጸሓይ ድማ ግዲኣ ጌራ። በይኑ ህድማ ኣብ ዝተተሓሓዞ ኩነታት ወቕቲ ኸኣ ናቱ ግደ ገይሩ። ኣሕዋተይ፣ ከምዚ የጋጥመና እዩ፣ ምሽ? ናይ ሰባት ስደት ከይኣኽለናስ ወቕቲ ባዕሉ ኸኣ የጋጥመና። ያዕቆብ እዚ ነገር እዚ ከጋጥሞ ከሎ ግና ሓደ ነገር ገይሩ። ካብ ኣእማን እታ ቦታ እቲኣ ወሲዱ ድማ እንታይ ገበረ ይብለና? ተተርኣሰ። ስም ኣምላኽና ይባረኽ። እግዚኣብሔር ይመስገን። ያዕቆብ ተረዲእዎ ድዩ ዝገብር ዘሎ? ኣይተረድኦን። ሓወይ ሓፍተይ፣ ከይተረድኣና እንገብሮ ብዙሕ ግዜ ኣብ መንፈሳዊ ህይወትና ንኣምላኽ ወይ ከኣ ንጎይታ ንረኽቦ ኢና። ምልላይ ግን የድልየና። ጎፍ ክብለና ከሎ ጎይታስ ምልላይ የድልየና። ኣብዛ ተተሪስላ ዘሎ ቦታ እምበኣር ያዕቆብ ክንሪኦ ከለና፣ እዛ ቦታ እዚኣ ሉዝ እያ ትበሃል። እዛ ዘለዋ ያዕቆብ። ኣብዛ ቦታ እዚኣ እምኒ ተተርኢሱ ክወስድ ከሎ፣ መሳልል ኣምላኽ ክወርዱን ክድይቡን መላእኽቲ ክሓድሩ ከለዉ ኣብ ዙርያ ያዕቆብ፣ ያዕቆብ ኣይተረድኦን። ኣብዚ ግዜ እዚ ግና ኣብ ጥቕሲ 13 ተመጺና ኣምላኽ ባዕሉ ተገሊጹሉ። ነቲ ዘይተረድኦ ያዕቆብ፣ ምስጢር ዘለዋ ደቂስዋ ዘሎ ምድሪ ዘይፈለጠ ያዕቆብ፣ ኣምላኽ ተገሊጹሉ። ያዕቆብ፣ ያዕቆብ፣ ኣነ እቲ ኩሉ ዝኽእል እግዚኣብሔር ጎይታ ሰራዊት እየ። ኣነ ኣምላኽ ኣቦኻ ኣብርሃምን ይስሐቅን እየ። ነዛ ምድሪ እዚኣ ኸኣ ንዓኻን ንዘርእኻን ክህበካ እየ። ርእዩ። ኣብ ፍርሃት ግዜ፣ ኣብ ህድማ ግዜ፣ ኣብ ዝተሸበረሉ ግዜ፣ ኣብ ዙርያኡ ጸልማት፣ ድምጺ ኣራዊት ኣብ ዝኸበበሉ፣ ሓደ ነገር እዩ ዝሰምዕ ዘሎ። መን? ያዕቆብ። እንታይ ዝብል? ኣነ ምሳኻ እየ። ነዛ ዘለኻያ ምድሪ ኸኣ ንዓኻን ንዘርእኻን ክባርኸካ እየ። ኣቦ ብዙሓት ድማ ክገብረካ እየ። ህይወተይ ረኽባ ዶ ይኸውን ኢሉ እንዳሃደመስ ኣቦ ብዙሓት ክኸውን እግዚኣብሔር ጸዊዕዎ። ከምኡ እግዚኣብሔር ይባርኩም። ኣሜን። ኣሜን። ሎሚ ህይወተይ ይሳገር ዶ ይኸውን ኣብዛ ዓመት እዚኣ? ኩነታት ደንበር የሳግረኒ እንዳበልኩም ከለኹም እግዚኣብሔር ግና ሓሊፉ ወለዶታት ይርኢ ካባኻ ካባኺ። ኣሜን። እግዚኣብሔር ይባረኽ። ስለዚ ያዕቆብ ምስ ተረድኦ፣ ምስ ተበራበረ፣ እምበኣር እዛ ቦታ እዚኣ ህልውና እግዚኣብሔር ዘለዋ ዝበዝሓላ ካብ ኮነት፣ እዚኣ ቤት ኣምላኽ እያ። ራዩ፣ እዚኣ እንታይ እያ? ቤት ኣምላኽ፣ ደገ ሰማይ እያ ኸኣ። እምበኣር እዛ ቦታ እዚኣ ስማ ቤትኤል ክብላ እየ ኢሉ። እምበኣር ቤትኤል ኣማጻጽኡ እግዚኣብሔር ዝሃባ ስም ዘይኮነ፣ ሉዝ ዝነበረት፣ ያዕቆብ ግና ሃዲሙ ደቂስላ ዝነበረ፣ እግዚኣብሔር ረኺቡ ዝተባረኸላ ምድሪ ስለ ዝኾነት፣ እግዚኣብሔር ከኣ ኣብኣ ከም ዘሎ ስለ ዝፈለጠ፣ እዚኣ ቤትኤል እያ ኢሉ። እዚ ማለት ኸኣ ቤት እግዚኣብሔር። ኣሜን። ስም ኣምላኽና ዝተባረኸ ይኹን። እምበኣር ያዕቆብ ከይተረድኦ ንነብሱ ኣበይ ረኺብዋ? ኣብ ውሽጢ ቤት እግዚኣብሔር ረኺብዋ። ስለዚ ስብከተይ ረኣይዎ። ኣብ ቤት እግዚኣብሔር ተቐመጥ፣ ኣብ ቤትኤል ተቐመጥ። ኣብ ቤትኤል ተቐመጥ ማለት ኣብ ቤት እግዚኣብሔር ተቐመጥ። ያዕቆብ ከይተረድኦ ኣብ ውሽጢ ቤት እግዚኣብሔር ተገምሲሱ ደቂሱ። ሳሙኤል ምዕራፍ 3፣ ቀዳማይ ሳሙኤል። ኤሊ ስጋብ ዘይተረድኦ ድምፂ እግዚኣብሔር ናብኡ ስጋብ ዝመጽእ። ኣብዚ ኸዓ ናይ እግዚኣብሔር ህልውና፣ ናይ እግዚኣብሔር ድምፂ ንያዕቆብ ክመጾ ከሎ ኢና ንርኢ። እምበኣር ኣመጻጽኣን ትርጉምን ናይዛ ቤትኤል እንብላ ዘለና ምቕማጥ ዘድልየና፣ እግዚኣብሔር ዝዓረፈሉ ቦታ፣ እግዚኣብሔር ዝርከበሉ ቦታ፣ ማሕደር እግዚኣብሔር ዝኾነ ስፍራ እዩ። እምበኣር እግዚኣብሔር ኣብ ዘፍጥረት ከምዚ ኢልዋ፣ ኣብ ማእኸልኩም መታን ክነብር እቲ መቕደስ ግበሩለይ ኢሉ። እምበኣር ኣቐዲሙ ምስ መን ዝቕመጥ ዝነበረ ኣብ ማእኸል? ምስ ያዕቆብ እስከ በሉ። ሎሚ ምሳይ በሉ። ብርግጽ ምሳይ ኣሎ እግዚኣብሔር። ኣነ ኣብ ማእኸል ቤትኤል እየ ዝነብር ኩሉ ግዜ፣ ኣብ ማእኸል ቤትኤል። እግዚኣብሔር ይባረኽ። ስለዚ ካብዛ ሓሊፉ ያዕቆብ ቤትኤል ምስ ኣውጻላ ናብ ላባን ምስ ከደ፣ ከምኡ ዘታልሎ ሰብ ረኺቡ፣ ክልተ ኣሕዋት ተመሪዑ፣ ተፋርዩ፣ ካብታ ምድሪ እቲኣ ክምለስ ኢሉ ምስ መደበ፣ ምስ ሓሰበ፣ ኣብ መገዱ ብዙሕ ጸገም ኣጓኒፍዎ። እቲ ምስጢር እንታይ? ቦትኡ ኣይኮነን። ናብ ቦታኻ ክትምለስ ኣለካ፣ ህዝቢ ኣምላኽ። ክርስትያን መከራ ክበዝሖ ከሎ ካብ ቦትኡ ወጺኡ ኣሎ። ናብ ቦትኡ ክምለስ ክኽእል ኣለዎ። ኣብ ቦታና ከሎና መከራ መጻና ዶ? እወ፣ ንኹልኻ ጣዕ ከይነብሎ። ነገር ግና መብዛሕትኡ ግዜ ክርስትያን መውጽኢ ሂበኩም ኣለኹ ኢሉና ኣሎ። ኣብቲ ፈተና፣ ኣብቲ ናይ እግዚኣብሔር ሓሳብ ከለኹ ፈተና ክመጻኒ ከሎ እግዚኣብሔር መውጽኢ ሂብና ኣሎ። ኣብቲ ናይ እግዚኣብሔር ሓሳብ ዘይኮነ ናይ ስጋዊ ድሌታተይ ሓሳብ ክነብር ከለኹ ግና መውጽኢ ይኸብደኒ። ውጻእ ይብል እግዚኣብሔር። ባዕልኻ ከምታ ዝኣተኻያ ውጻእ። ኣምላኽ ካብ ምሕረቱን ጸጉኡን ኣብዚሑ ኸኣ መሰስ ኣቢሉ ግን የውጽእ። ኣሜን ዶ? እግዚኣብሔር ይባረኽ። እምበኣር ኣብዚ ቃል እዚ ክንርኢ ከለና እግዚኣብሔር ዝተመስገነ ይኹን። ስለምንታይ ኣብ ቤትኤል ምቕማጥ የድልየና እንድሕር ክንብል ኮይና፣ እግዚኣብሔር ናብ ቦትኡ ክምለስ ከም ዘለዎ ንያዕቆብ ተዛሪብዎ። 35 ጥቕሲ 1፣ ዘፍጥረት 35 ጥቕሲ 1፣ ቦታኻ ኣብ ቤትኤል እዩ። ኣብ ቤትኤል ክትቕመጥ ኣለካ። ኮለል መለል ኣይትበል። የማን ጸጋም ኣይተላግስ። ትኽ ኢልካ፣ ሰጥ ኢልካ ናብ ቤትኤል እትበሃል፣ ናብታ እግዚኣብሔር ዝተራኸበካ ቦታን ምድርን ኣብኣ ምጻእ። እቲ እግዚኣብሔር ኣብኣ ዝባረኸካ ኣምላኽ ንስኻ ነታ ምድሪ እቲኣ ንዓኻን ንዘርእኻን ክህባ እዩ። ኣሜን። ስለዚ ከምዚ ኢልዎ፣ ኣምላኽ ድማ ንያዕቆብ፣ ተንስእ እሞ ናብ ቤትኤል ደይብ፣ ኣብኣ እውን ተቐመጥ። ኣብኣ ድማ ነቲ ካብ ቅድሚ ሓውኻ ኤሳው ክትሃድም ከለኻ እተገለጸልካ ኣምላኽ መሰውኢ ግበር በሎ። እግዚኣብሔር ኣብዚ ክልተ መልእኽቲ ይዛረብ ኣሎ። ሃሌሉያ፣ ሃሌሉያ። ስፍራኻ ህዝቢ ኣምላኽ ኣብ ቤትኤል እዩ። ኣብ ማሕደር እግዚኣብሔር፣ ኣብ ቤት ኣምላኽ እዩ። መዓስ? ኣብ ሰሙን ሓንሳእ መጺና ክንስውእ ከሎና ኣይኮነን። ኩሉ ግዜ ስፍራይ ስፍራኹምን ኣብ ቤትኤል፣ ኣብ ቤት እግዚኣብሔር። ዳሕራይ ክንሪኦ ኢና። ቤት እግዚኣብሔር ምሳና ዲና ሒዝናዮ ንጓዓዝ? እወ፣ ምሳና ኢና ሒዝናዮ ንጓዓዝ። ስለዚ ከምዚ ኢልዎ፣ ደይብ ናብ ቤትኤል፣ ኣብኣ ድማ ተቐመጥ። እታ ቦታ እቲኣ ካብ ሓውኻ ኤሳው ክትሃድም ከሎኻ ዝተገለጽኩልካ ኣነ እግዚኣብሔር ጐይታ ሰራዊት፣ ነታ ምድሪ እቲኣ ንዓኻ ሂበካያ እሞ፣ ኣብኣ ክትድይብ ከሎኻ ድማ ሓደ ነገር ግበር፣ ናይ ህይወትካ ምንጪ በረኸት ህዝቢ ኣምላኽ መሰዊእኻ ምሕዳስ፣ መሰዊኢ ንዓኻ ዝኸውን ግበር። ንዓኻ ዝኸውን መሰዊኢ፣ እወ። ኣሕዋተይ፣ መሰዊኢና ኣነ ንስኻትኩምን ኢና ነናትና ንሰርሕ። ንመን ዝኸውን? ኣብኡ ኮይነ ንእግዚኣብሔር ዝስዋር። ሪኢኹም? ክልተ ነገር እዩ ኣዚዝዎ። ኣብ ቤቴል ክቕመጥ፣ መሰውኢ ኸኣ ክሰርሕ። እሞ ያዕቆብ እንታይ ገይሩ? ጽቡቕ ገይሩ ዝርድኦ ሓደ ሓቂ ኣሎ። እግዚኣብሔር ዝተመስገነ ይኹን። እቲ ኩሉ ዝኽእል እግዚኣብሔር ጎይታ ሰራዊት ቅዱስ ኣምላኽ ምዃኑ ጽቡቕ ገይሩ ይፈልጥ እዩ። እንታይ ምዃኑ? ቅዱስ ምዃኑ። መሰውኢ ኣብ ቅድስና ዝስራሕ ነገር ደኣ እምበር፣ መሰውኢ ኣብ ዓመጻ ዝግበር ነገር ኣይኮነን። እቲ ናይ ኣምላኽ ሰብ ኤልሳዕ ኣብ ቀዳማይ ነገስታት ምዕራፍ 18 ከምዚ ኢልዎ፣ "ክሳዕ መዓስ ኢኹም ኣብ ክልተ መገዲ እትሕንክሱ? ክትስውኡ ተደሊኹም፣ መጀመርታ ብቕንዕና፣ ብጽድቂ ናብ እግዚኣብሔር ተመለሱ።" ሪኢኹም? ኤልያስ እዚ ናይ ኣምላኽ ሰብ፣ መሰውኢ እግዚኣብሔር ከኣ ኣሐደሶ ይብለና። እቲ መሰውኢ እንታይ ገበሮ? ኣሐደሶ። ስለዚ ክስውእ ዝኽእል እምበኣር፣ ኣነ ንስኻትኩምን መሰውኢና እንዳሓደስናዮ ኩሉ ግዜ ክንነብር ይግብኣና እዩ። ኣበይ እንዳተቐመጥና? ኣብ ቤትኤል። እግዚኣብሔር ስሙ ይባረኽ። ከምቲ ዝበልኩኹም፣ ቤትኤል ማለት ቤት እግዚኣብሔር። እሞ ኣብዚ ክልተ ነጥቢ ይዛረብ ኣሎ። እሞ ኣነ ንስኻትኩምን ነታ ኣብ ምድሪ እስራኤል ዘላ ቤትኤል ዶ ክንጓዓዝ? ኣብኣ ዶ ክንቅመጥ? ኣይፋል። እሳ እታ ምድራዊት ቤትኤል እያ። ሎሚ ኣምላኽ ንዓይ ንዓኻትኩምን ኣብቲ መንፈሳዊ ቤትኤል ይዛረበና። መንፈሳዊ ቤትኤል። እንታይ እዩ መንፈሳዊ ቤትኤል? ያዕቆብ ክዛረብ ከሎ፣ ሉዝ ዝነበረት እግዚኣብሔር ምስ ተራኸቦ፣ እግዚኣብሔር ዘለዋ ስፍራ ብምዃና፣ እዚኣ ቤት ኣምላኽ እያ ብምባል ቤት ኤል ኢልዋ። ኣነ ንስኻትኩምን ከኣ ብምድሓንና ዕርቡን መንፈስ ቅዱስ ክንቅበል ከለና፣ መቕደስ ኣብ ውሽጠይን ኣብ ውሽጥኹምን ብክርስቶስ ኢየሱስ ክርስቶስ ዝተሰርሐ መቕደስ ኣለና። ንጹህ፣ ንጹህ መቕደስ። እዚ እንታይ ይበሃል? ቤት ኤል። ቤት ኤል፣ ኣምላኽ ዝርከበሉ። ስለዚ ኣነ ኩሉ ግዜ ኣብ ውሽጢ ቤት ኤል እየ ዝነብር ዘለኹ። ኣብ ውሽጢ ማሕደር ናይ መንፈስ ቅዱስ፣ ኣብ ውሽጢ ህልውና ናይ መንፈስ ቅዱስ፣ ኣብ ውሽጢ ቅብኣት ናይ መንፈስ ቅዱስ። ኣብ ደገ ኣይኮንኩን፣ ኣብ ውሽጢ ቤት ኤል ይነብር ኣሎ። ስለዚ ኣብ ቤት ኤል ተቐመጥ ከም ዝበሎ ንያዕቆብ፣ ኣነ ንስኻትኩምን እግዚኣብሔር ደጊሙ ይእውጅ ኣሎ። ኣብቲ መንፈሳዊ ዓለም ኣብ ቤት ኤል ንቀመጥ። ኣብ ቤት ኤል መሰውኢ ምስራሕ። እንታይ ዓይነት መሰውኢ ኢና ክንገብር? ያዕቆብ እንታይ እዩ ገይሩ? እግዚኣብሔር ነዚ ምስ ኣዘዞ እንታይ ዓይነት መሰውኢ እዩ ገይሩ? 35 ጥቕሲ 2 ንቐጽላ። ሽዑ ያዕቆብ ንስድርኡ ምስኡ ንዝነበሩ ኩሎምን ኣብ ማእከልኩም ዘለዉ ጓኖት ኣማልኽቲ ኣርሕቑ፣ ጽረዩ፣ ክዳውንትኹም እውን ለውጡ። ስም ኣምላኽና ይባረኽ። ስም እግዚኣብሔር ጎይታ ሰራዊት ይባረኽ። ሃሌሉያ! ሃሌሉያ! ትሪእዎ ኣለኹም? ያዕቆብ መሰውኢ ክሰርሕ፣ ናብ ላዕሊ ክድይብ፣ ናብ ቤት እግዚኣብሔር፣ ናብ ህልውና ኣምላኽ ክቐርብ ተኾይኑ፣ ጸርዩ ክቐርብ ክኽእል ኣለዎ። ተለማሚድዎም ዝነበረ ኣማልኽቲ ኣህዛብ ከርሕቖም ኣለዎ። ክዳኑ ከይተረፈ እኳ ጸርዩ ክቐርብ ክኽእል ኣለዎ። ኣነ ንስኻትኩም ከ ኣሕዋተይ? መንፈስ ቅዱስ ኣብ ማእኸልና ኣለና። ቤትኤል ኣብ ማእኸልና ትነብር ኣላ። መሰዊእና ኸ ኩሉ ግዜ ዝተቐደሰ ድዩ? መሰዊእ ማለት መንፈስ ቅዱስ ብዘድልዮ፣ መንፈስ ቅዱስ ብዝዓዮ፣ መንፈስ ቅዱስ ክጥቀመለይ ብዝደልዮ መገድን ናብራን ህይወትን ምምልላስ ማለት እዩ። እዚ መስዋእቲ። ህይወተይ ኩሉ ግዜ ብንጽህናን ብቕኑዕ መገድን ንእግዚኣብሔር ክስዋኣሉ ይግባኣኒ ዶ? እወ። ስም እግዚኣብሔር ኣምላኽና ዝተመስገነ ይኹን። ባራነ ንስኻትኩምን ኣብ ቤትኤል ኢና ንነብር። መሰዊእና ኸኣ ኩሉ ግዜ ህይወተይ፣ ናብራይ ኣብ ቅድሚ መንፈስ ቅዱስ 24 ሰዓት መሰውኢ ዝስውእ ክርስትያን እዩ። 24 ሰዓት ኣብ ቤትኤል እየ ዝድቅስ፣ ኣብ ቤትኤል እየ ዝነብር፣ 24 ሰዓት ከኣ ኣብኡ ኮይነ እንታይ ይገብር? ይስውእ። ስም ኣምላኽና ዝተመስገነ ይኹን። እቲ ነዚ ዝጸውዐን ዝዓደለን መድሓኒናን ጎይታናን የሱስ ክርስቶስ ስሙ ይባረኽ። ክብሪ ንኣምላኽ ይኹን። ኣምላኽ ብብዙሕ በረኸት ይባርኩም። ተባረኹ።